السلام عليكم ورحمة الله وبركاته። ክቡራት ተኸታተልቲ ቴሌቪዥን ሰላም፣ ከመይ ትኾኑ እንዳበልና ናይ ሎም መዓልቲ መደብና ኣብ ትሕቲ ሩቅያ ሸርዕያ ዝብል ክንጅምር ኢና። بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين። ምሳና እውን ክቡር ሓውና ኣቡ ሓኒፋ፣ ሸኽ ኣቡ ሓኒፋ ኣሎ ምሳና። السلام عليكم ورحمة الله وبركاته ኣቡ ሓኒፋ። وعليكم السلام ورحمة الله تعالى وبركاته። ኣደም ስንሓወይ፣ ከመይ ኣለኹም? ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እናቕረብኩ ሰላም ብሎ ማለት እዩ። بارك الله فيك ኣቡ ሓኒፋ። ብጣዕሚ ነመስግነካ። ናይ ሎሚ እውን ከምኡ ብቐጻልነት እዚ ንገብሮ ዘለና፣ ብፍላይ ድማ ኣብዚ ሕልሚ ናይ ኩሉ ኣኪብና እንሻ ኣላህ ከም ሕቶ ሓደ መዓልቲ ከነቕርብ ኢና። ግን ቅድሚ ናይ ህዝቢ ሕቶታት ኣብቲ ንሕና ዘለናዮ ሕጂ ምናልባት ሎሚ ናይ ሕልምታት ጉዳይ ኣጠቓላሊ ዝኾነ ድምዳሚ ክንገብረሉ እሞ ኢንሻኣላህ። ብኢዝኒላህ ናብ ካልእ ንኣቱ ማለት እዩ። ምስቲ ሩቅያ ሸርዕያ ጉዳይ ኢና ክንከይድ። ኣቡ ሓኒፋ፣ ከምቲ ዝሓለፈ ግዜ ዝረኣናዮ ናይ ሰይድና ዩሱፍ ኢና ዳርጋ ወዲእና ክንብል ንኽእል ማለት እዩ፣ እቲ ሕልምታት ኣብኡ ዝነበረ። ምስዚ ናይ ሎሚ ነገራት ተታሒዝና ክንሪኦም ከለና ግን ሓደ ሓደ ነገራት ኣሎ። ሎሚ ሰባት እንታይ ይገብሩ፣ ብፍላይ ድማ ኣብቶም ካልኦት ሃይማኖት ዘለዎ ማለት እዮም፣ ኣብቶም ካልኦት ሃይማኖት። ስለዚ እንታይ ዝብል ንርኢ፣ ሕልምታት ርኢና ኢና ወይ ሰይድና ዒሳ ተራእዩና እዩ፣ የሱስ ተራእዩና እዩ ኢሉ መልእኽቲ ዘመሓላልፉ ኣለዉ ማለት እዮም። መልእኽትታት ንሃገራት የመሓላልፉ፣ እከለ ክወድቕ እዩ፣ እከለ ከብል እዩ፣ ከምዚ ክኸውን እዩ፣ ከምዚ ክኸውን እዩ፣ ብዙሕ ነገራት ይመጽእ ማለት እዩ። ስለዚ እዞም ሎሚ ሕልምታት ርኢና፣ ስለዚ ንሰይድና ዒሳ ከምዚ ኢልና፣ ከምዚ ኢልና ኢሎም ዝዛረቡ ሰባት እንታይ ክንብሎም ንኽእል? መጀመርያ እዚ ሕልሚ እዚ ከምዚ ንሳቶም ገለ ክርእይዎ ዝኽእሉ ወይ ከዓ ሰይድና ዒሳ መሲሉ ክመጾም ዝኽእል መን እዩ? እንታይ እዩ እቲ ጉዳይ ብሓፈሽኡ ማለት እዩ? ኣረ፣ ኢንሻኣላህ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። እቲ ዓብዪ ፍልልይ ዘሎ ኣብ መንጎ እስልምናን ካልእ ዘሎ እምነት፣ ኣብ እስልምና እቲ እስላማይ ይፈልጥ እዩ እቲ ገይብ፣ እቲ ብዛዕባ ናይ ደቂ ሰባት ክፈልጥዎ ዘይክእሉን ደቂ ሰባት ያኒ ዘይበጽሕዎ ዘለዎ፣ ካብ ዓይኖም ተኸዊሉ ዘሎ ንበሎ ነገራት፣ በጀካ ካብ ቁርኣን ካብ ሱናን ዝመጸ ወረ ብዛዕባኡ ተዘይኮይኑ ንሳቶም፣ ሕጂ እዚ ቁርኣን ዝዛረበሉ፣ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝዛረበሉ ገይብ እዩ። ኣብቲ ናይ ድህሱስ ነገራት እንታይ ዝበሃል ኣይትረክብን ኢኻ፣ ያኒ ሓበሬታት በጀካ ኣብቲ ሕግታት ክኸውን እንከሎ እዚ ክልኩል እዩ፣ እዚ እንታይ ዝበሃል እምበሪ ኣብቲ ናይ ወረ ኣኽባር ንብሎ ማለት እዩ። እዚ ኩሉ ገይብ እዩ። ሕጂ ብኸምኡ እዩ እቲ እስላማይ እታ ቀዳመይቲ ጠባይ ዘርእያ፣ ኣሊፍ ላም ሚም ذلك الكتاب لا ريب فيه هدى للمتقين الذين يؤمنون بالغيب። እቲ ያኒ ኣማኒ ቀዳመይቲ ጠባይ ዘርእያ፣ ረብል ዓለሚን ስብሓነ ወተዓላ እታ ቀዳመይቲ ጠባይ ዝዘከራ ብዛዕባ ናይ ሙእሚኒን ኣብ ቁርኣን ክፍት ከብላ እንከሎ እቲ እንታይ ዝበሃል እቲ ናይ ዘረባ ናይ ቁርኣን ብምንታይ ጀሚርዎ ማለት እዩ? እቶም ሙእሚኒን ብረቢ ዝኣምኑ፣ ጠይብ፣ ከምኡ ድማ በቲ ገይብ፣ በቲ ያኒ ክውል ዝኾነ ነገርን ብዓይኖምን ብኣካላቶምን ክበጽሕዎ ዘይክእሉ ዝኣመሰለ ዘሎ ወረ ካብ ረብል ዓለሚን ስብሓነ ወተዓላ ዝመጸሲ፣ ጠይብ፣ ኣታካ ኣምንሉ። ኣብቲ እዋን ካልእ ሰብ ነዚ ነገር እዚ እንዳኸሓደ እንከሎ ንሳቶም ይኣምንሉ፣ ለኣኑ ካብ ረብል ዓለሚን ስብሓነ ወተዓላ ስለ ዝመጸ ማለት እዩ። እታ ቀዳመይቲ ጠባይ ናይ ኣማኒ ኣብ እስልምና ካብ ቁርኣንን ካብ ሱናን ዝመጽኦ ወረ ሓቂ እዩ፣ ኣጽዲቑ፣ ነዚ ብሓንጎለይ ዶ ክመዝኖ ገለ መዳ ዶ ኣይብልን እዩ። ነዛ ነገር እዚኣ ከም ዓይላ እንከላ ይኣምነላ ማለት እዩ። ሕጂ እቲ ቀዳማይ መስደር ተለቂ ንብሎ ማለት እዩ። ካብ ምንታይ ኢኻ ንስኻ ትወስዶ እቲ ናትካ ዘሎ ሃይማኖት ኩሉ ካብ ቁርኣንን ካብ ሱናን። ሕልሚ ኸ ኣብ ሕልሚ ከም ዝርአ ገለመታት እዚ ሓንቲ ኣሰር ጠይብ፣ ብተወሳኺ ዝህቦ ኣብቲ ህይወት ናይ እስላማይ ክህሉ የብሉ ብፍጹም። ኣነ ሰይድና ሙሓመድ ሰለላሁ ዐለይሂ ወሰለም ርእዮም ኣብ ሕልሚ እሞኒ ልክዕ ሰው ነይሮም ከምዚኣ ተወሳኺ ቁርኣን ናብ ሱናን ዘየለ ብህይወቶም እንከሎ ሰይድና ሙሓመድ ሰለላሁ ዐለይሂ ወሰለም ዘይሓበርዎ ከምዚ ኢሎም ሓቢሮም እዚኣ ግበር እዚኣ ትግበር ተወሳኺ ዓይነት ናይ ዒባዳ እንድሕር ደኣ መፂዎ ኣብ ሕልሚ እዚ ቅበል ኣይኮነን። ብኡ ኣብ ሕልሚ ርእሲ እዚኣ ነገር እዚኣ ሕጂ እዚ ብዛዕባ ናይ ወረ ክኸውን እንከሎ ማለት እዩ። ኣደምሶን እቶም ካልኦት ከምዚ ዝኣመሰለ ንዓኣቶም ዝውግኖም ሕግታት ወይ ድማ መሰረታት ስለ ዘየለ ኩሉ ከም ድላይ እዩ። እዚኣ ርኢና እዚኣ የውሪ የብል ገለ ኣብ እስልምና እዚታት ክልኩል እዩ። ሓታ ከምቲ ንዛረበሉ ዘለና ኣደምሶን እዛ ስኻ ዝረኣኻያ መናም ዘለሲ መን ኢልካ ከምዚ እዩ ዝኸውን ተተፍሲር መን ኢልካ ሙምኪን ክትጥልሽ ክኸውን ትኽእል እያ ከምቲ ዝበልናዮ ናይ ቅድሚ ሕጂ እንደ ሕልሚ እቲ ትሕዝቶ ናቱ ሲ ብግምጥል ግምጥል ቶታሊ ጠይብ ኣንጻር ነቲ ንስኻ ትሪኦ ዘለኻ ብመናምካ ክኸውን ይኽእል እዩ። ሕጂ ሲ ንስኻ ባዕልኻ ትፍስራ ትኽእል ኢኻ። ናብቲ ዝፍስራ እንድሕር ወሲድካያ እዛ እዚኣ እታ ቀዳመይቲ ሓበሬታ ዝበካ ሰብ እዚ እንታይ እያ? ጠይብ እዚ ነገር እዚ ኣብ መንጎኻን ኣብ መንጎ ነብስኻን ኣትርፎ ኣይትዛረበሉ ኣይትዛረበሉ። ጠይብ ኩልኩል ብድፍን ሓደ ሰብ ዝፈልጦ እምበር ከም ዜና ንስኻ ክትርእዮ እዚ ሕጂ እታ ካልኣይቲ ዘላ ከምዚ ሕጂ ናይ ሓፈሻዊ ምሻለካ ንህዝቢ ዘመልክት ነገራት ናይ መጨረስታ ዓለም ከምዚ ኢልና ከምዚ ዝኣመሰለ እዋን ክትውዳእ ክትጭረስ እያ ዓለም፣ ይቐርብ ኣሎ እቲ መጨረስታ ዓለም። ኣነ ኢየሱስ ርእዮ ትማሊ ብሕልምሲ ከምዚ ኢልካ ኣውርየለይ ገለመታት ኢለኒ። እዚታት ኩሉ ዋጋ ዘይብሉ እንታይ ዝበሃል ጥቕሚ ዘይብሉን እዩ። ኣይዋ፣ ጠይብ ኣቡ ሓኒፋ ምናልባት ድሕሪ እዛ ፋስል ክንምለስ ኢና። ፋስል ኣላትና እሞ ድሕሪ እዛ መሰጋገሪ ክንምለሰኩም ኢና። ክቡራት ተኸታተልቲ ምሳና ጽንሑ። بسم الله الرحمن الرحيم. السلام عليكم ورحمة الله وبركاته. ካብቲ ርህራሄ ኣላህ ንባሮቱ ሰናይ ተግባር ዝገበረሉ ፍሉጥ መዓልትን እዋንን ብምግባሩ እዩ። ኣብዚ እዋን እዚ 10 መዓልትታት ናይ ወርሒ ዙልሕጃ እየን። ኣብኣተን ትእዛዝ ኣላህ ምፍጻምን ሱናታት ምብዛሕን ይፍቶ። ከም ሓጂ፣ ዑምራን፣ ጾም፣ ሰላት ምስጋድን፣ ሰደቓ፣ ምጽዋት ምሃብን፣ ተክቢር፣ ታሕሚድ፣ ታህሊል ከተብዝሕ ይፍቶ። ከምኡ እውን ቁርኣን ምቕራእን ምምሃርን ካልእ ጽቡቕ ስራሕን ምስራሕን። እብኒ ዓባስ ረዲየላሁ ዓንሁ ነቢ ሰለላሁ ዓለይሂ ወሰለም ከምዚ ኢሎም ይብል፣ ካብ ካልእ መዓልትታት ናብ ኣላህ ዝተፈተዋ እዘን ናይ ዙልሕጃ 10 መዓልትታት ኮይነን ካብአን ንላዕሊ ዝስራሓለን መዓልትታት የለን። ከምዚ ድማ ኢሎም ሓቲቶሞ፣ ወላ ጅሃድ ፊ ሰቢልላህ? ወላ ጅሃድ ፊ ሰቢልላህ፣ ብዘይካ ሓደ ሰብ ንጅሃድ ብነብሱን ንብረቱን ከይዱ ፈጺሙ ዘይተመለሰ። ትርሚዚ ዘመሓላለፎ። እታ ቀንዲ መዓልቲ ድማ ናይ ዓረፋ መዓልቲ እያ። እዛ መዓልቲ ዓረፋ ካብ ካልኦት መዓልትታት እትበልጸሉ ምኽንያት ኣላህ ካብ ኣዳም ቃል ኪዳን ዝወሰደሉ መዓልቲ እዩ። እዚ መዓልቲ እዚ ናይ ኣላህ ሃይማኖት ዝመልኣሉ መዓልትን ጸጉኡ ንነቢይናን ንህዝቡን ዝተመመሉን እዩ። እዚ መዓልቲ እዚ ናይ ሓጢኣት ምሕረት፣ ካብ ገሃነም ምድሓንን ኣብ ዓረፋ ንዘለዉ መዓልቲ ዒድ እዩ። ነቢይና ሰለላሁ ዓለይሂ ወሰለም ነቲ ኣብ ሓጅ ዘየለ ሰብ መዓልቲ ሓጂ ጹሙ ኢሎም። ከምዚ ድማ ኢሎም፣ ጾም መዓልቲ ዓረፋ ናይ ዝሓለፈት ዓመትን ናይ ትመጽእ ዓመትን መቕፊራ ክገብረልና ንኣላህ ንልምን። ሙስሊም ዝመዝገብዎ። ነቢይና መሓመድ ሰለላሁ ዐለይሂ ወሰለም ዝበለጸ ዱዓ ኣብ መዓልቲ ዓረፋ ኣነን እቶም ዝሓለፉ ነቢያትን ዝበልዎ፣ ብዘይካ ሓደ ኣላህ ብሓቂ ክንግዝኦ ዝግብኣና ካልእ ኣምላኽ የለን፣ ሸሪካ ዘይብሉ፣ ንግስና ናቱ፣ ምስጋና ንዕኡ፣ ኣብ ልዕሊ ኩሉ ክእለት ዘለዎ እዩ። ኤሪትርያ ዓብዪ ታሪኽ ዘለዋ ሃገር እያ። ብመከራን ብመስዋእትን ብዓወታትን ዝሓለፈት። እስኪ ነዚ ዓብዪ ታሪኽና ገንጺልና ንምርኣይ፣ ታሪኽ ኤሪትርያ ኣብ ትሕቲ ዝብል መደብ ኣብ ሰላም ቴሌቪዥን የራኽበና። يقول الله تعالى: وأتموا الحج والعمرة لله. لك الدين يا رب الحجيج جمعتهم لبيت طهور الساح والعرصات. أرى الناس أصنافا ومن كل بقعة إليك انتهوا من غربة وشتات. عاش 60 سنة في الجاهلية و60 سنة في الإسلام، وكان يستعين بأبي بكر رضي الله عنه لهجو قريش. وذاك أنشد النبي صلى الله عليه وسلم قصيدة فدعا له لا يفضفض الله فاه، فعاش 120 سنة لم تسقط له سن واحدة. وقد علمت وما الإقتار من خلقي أن الذي هو رزقي سوف يأتيني، أسعى له فيعنيني تطلبه ولو قعدت أتاني لا يعنيني. خرج من حضرة أمير المؤمنين تاركا رزقه خلفه فتبعه رزقه. ومنهم من قال للنبي صلى الله عليه وسلم معتذرا: أنبئت أن رسول الله أوعدني والعفو عند رسول الله مأمول. يعود لكم برنامج مسابقات العشر من ذي الحجة بموسمه الثاني عبر شبكة سلام الإعلامية، والذي يأتيكم في تمام الساعة 4:30 عصرا بتوقيت أسمرة، بدءا من ثاني أيام شهر ذي الحجة. نستمر معكم إلى ثامن أيام شهر ذي الحجة، وبجوائز قيمة تصل إلى 250 دولار يوميا. نسعد باستقبال اتصالاتكم ومشاركاتكم عبر مواقع التواصل الاجتماعي، فكونوا على الموعد. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ምሳይ ኣሎ ኣቡ ሓኒፋ። ሰላም ዓለይኩም ኣቡ ሓኒፋ። وعليكم السلام ورحمة الله تعالى وبركاته. يا أهلا وسهلا، الله يسلمك شيخنا. ኣቡ ሓኒፋ፣ ኣበይ በፂሕና ነርና? ምናልባት ምስቲ ሕጂ እዚ ኩነታት ንሪኦ ዘለና ብዙሓት ሰባት እንዲዮም፣ ከምዚ ኢልና፣ ከምዚ ኢልና፣ ሰይድና ዒሳ፣ ያኒ ብማዕናስ፣ የሱስ ይብሉ ማለት እዮም። በቲ ንዖም ዝረኣዮም፣ ናቶም ዝኾነ ስራሕ እዮም፣ ሒዞሞ ዘለዉ። ብፍላይ ድማ ነቲ ህዝቢ መልእኽቲ ብምምሕልላፍ፣ ንሃገር ንፕሬዚደንታት መልእኽቲ ብምሕልላፍ ዝገብርዎ ዘለዉ ዓብዪ፣ እንታይ ሽም እዩ ማለት እዩ። ሕጂ እዚ ብምሉኡ ምስዚ ኣተሓሒዝና ማለት እዩ። ኣብዚ ናይ ሸይጣን፣ ዶር እንታይ እዩ? ኣብዚ ናይ ሸይጣን ግደ ኣብዚ ጉዳይ እዚ ኣትዩ ዝገብሮ ነገራት፣ እንታይ እዩ? ምስ ኣተሓሒዝና ምስኡ ክንሪኦ እንከለና ማለት እዩ። ጠብዓን፣ ሸይጣን መታለሊ እዩ። ሸይጣን ንሓንሳብ ነቶም ኣብ ቅኑዕ መገዲ ዘለዉ፣ ካብቲ ቅኑዕ መገዲ እሳቶም ዘለዎ ገለ ከስሕቶምን ከውፅኦምን ዝፍትኑ ተፈላለይ ምኽንያታት ወሰን የብሉን። ውፈልጦም እዩ ነቶም ደቂ ሰባት እዚኣቶም ብምንታይ ኢኻ ከተታልሎም ትኽእል፣ ነቲኣቶም ከ ብምንታይ ኢኻ ንስኻ ከተታልሎም ትኽእል። እዚ ተመክሮ ናይ ክንደይ ሞ ክብለካ እየ፣ ካብ ኣደም ዓለይሂ ሰላም ጀሚሩ ክሳብ ንሕና ዘለናዮ ዘለዎ ሚልያራት ሚልያራት ዝኣመሰሉ ከማና ይብለካ ሲ ከምቲ ተሓሳስባና ዘለዎም ገለመታት እሱ ዘረኣዮም የለን። ስለዚ ተመክሮ ዘሎ ነቶም ኣብቲ ቁኑዕ መገዲ ዘሎ ከስሕቶም፣ ነቶም ኣብቲ ጌጋ ዘለዎ መገዲ ድማኒ ሪኢኻ ኣለኻ ከመይ ገይሮም ንሳቶም ቀፂሎም ኣብዛ ቦታ ኣብዚ ንሳቶም ዘለዎ መድረኽን ኣብዚ ንሳቶም ዘለዎ መገዲ ካብኡ ንኻይወፁ ምእንታን ጠይብ ከም ዘፅድቕዎ ንሳቶም ሒዞሞ ዘለዉ እምነት ዝገብሮ ድማኒ መሊኡ እዩ። ሓታ ኣብቲ ናይ ፈለማ ዝከረካ እንድሕር ኮይኑ ሓንቲ ሕቶ ነይራ፣ ዘይ እስላም ከመይ ገይሮም ደኣሎም ኣብቲ ሩቅያ ክገብሩ እንከሎ በቲ ናቶም ጠይብ ሸይጣን ይወፅእ ካብቲ ስውነት ናይቲ ወዲ ሰብ ይምእዘዞም ገለ ፈልና ዝከረካ እንድሕር ኮይኑ ቅድም ቀዳድም እቲ ነዚ ዘካይድ ዘሎ ሰብ ምእንታን ኣፅኒዑ ክሕዞ ነቲ እምነት ናቱ ምሻለካ ንስስ ዝኾነ ሕቶ ከጠራጥሮ ዝኽእል ገለመታት ንኻይመፅእ ምእንታንሲ ኣብ ሓቂ ንበርካ ንርካ እንተኾንሲ ነዚ ክትወፅእ ኣይምኽኣልካን። ነቶም ዝዕዘብዎ ዘለዉ ድማ እዚ ሓቂ ኣይነበረን ነይሩ ትኸውን። እዞም ቀሺ እዚኦም ወይ ድማ እዚ ካህን እዚ ወይ እዚ ራባይ ኢና ንብሎ እቲ ካብቶም ሓኻማት ንብሎ ገለ ሓቀኛ ኣይነበረን ኣበይ ኣይነበረን ነይሩ ትኾንሲ ከምዚ ንገበረን። ሕጂ ንዕኡ እቲ ሸይጣን ኣታሊልዎ፣ ብሰንኪኡ ድማ ካልኦት ሰባት ኣታሊሉ ዝረኽቦን ዝዕወተሉ ነገር ኣሎ ማለት እዩ። ከም ኣንባን እዚኣ እቲ ደጋጊሙ ዝገብሮ እቲ ዓይነት ናይቲ ምትላል ደኣሉ ዝፈላለዩ ዘሎ እምበረ እታ ስራሕ ንሳ እያ። ሕጂ ብሕልሚ መጾም ንገሊኦም ኣብ ሕልሚ ከምቲ ንሳቶም ዝኣምንሉ ኩሉ ቀሺ ኮይኑ ካህን ኮይኑ ገለሲ ኣብ እንታይ እዩ ዝበሃሉ ኣብ ሓንጎሉ ኣላ ሓንቲ ስእሊ። ኦኬ፣ ንሱ ዘበላ ማለት እዩ። ካብ ተዓባቢኡ፣ ካብቲ ዝተምሃሮ ናቱ፣ ካብቲ ተረድኦ ገለመታት ከመይ እዩ ዝመስል የሱስ? ኦኬ፣ ካላስ ድማ ፈልጣ እዩ እዚኣ። ኣኑ ሕግዞ እዩ ንዕኡ እዛ ነገር እዚኣ ሲ ከብላ ማለት እዩ። ክውስና ከመይ እያ ትኸውን ገለ ኣብ ሓንጎሉ። ጠይብ፣ ዓብዩላ እዚኣ ነዊሕ ዓመታት ዝኸውን ገለ፣ ካላስ እሱ ኣብ ኩሉ እዩ ዝካፈሎ። እዚ ኣብታ ስእሊ ዘላ እንታይ ዝበሃል ማለት እዩ፣ ኣብታ ሓንጎሉ ዘላ ስእሊ መፅእ ገለ። ጠይብ፣ ኣብ ሕልሚ ክኸውን፣ ኣብ ገለ ኮይኑ፣ ጠይብ፣ የብሎ ማለት ሓበሬታ ትህቦ። ሕጂ ምናም መፆ ንዑ ብሎ ከምዚን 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 ክኸውን ስለ ዝኾነ ሲ፣ ጠይብ፣ እዚ ኣዘውትር ኢኻ። ሓደ ድም ቅድሚ ካልኦት እዛ ነገር እዚኣ ከብፅሓ ለኣኑ ኣምነላ እዩ። በታ ንሱ ዝረኣያ ሲ፣ ጠይብ፣ ይኣምነላ፣ እማወትላ እዛ ነገር እዚኣስ ከም ሓቂ ከም ምዃና ገለ። ጠይብ፣ ግን ኣይፈልጥን እዩ ንሱ መን እዩ ንዕኡ ዘታልሎ ዘሎ፣ መን እዩ ብለይቲ መፂኡ ነዛ ነገር እዚኣ ዘርእዮ ዘሎን ነዛ ሓበሬታ ዝህቦ ዘሎ። ሸይጣን። እዋ፣ ስለዚ ኣነ ብጣዕሚ ዝገረመኒ ካብ ዝሓለፈ ግዜ ናይ መጨረሻ ዝረኣኽዎ እንታይ እዩ፣ ሓደ ከምዚ ይብል እሞ ለይቲ መፂኡ ከምዝን ከምዝን ኢሉ ሕልሚ ተዛሪብኒ ይብል። ካብዞም ጴንጤ እዮም። ሕጂ እቲ ዝገርም ግን ኣብቲ እቲ ሕልሚ ተወዲኡ ንሱ እውን ምስ ተሰአ እቲ ሕልሚ ዝረኣዮ ስኒ ከም መልእኽቲ ኮይኑ ኣብ ወረቐት እውን ፅሒፉ ገዲፉሉ ከይዱ። ስለዚ ስኒ እዚታት ሎሚ ሕጂ መፂኡ ዘሎ እንድዩ ነቲ ህዝቢ ብኸመይ ዓይነት ናይ ምትላል እንታይ ሽሙ ይገብርዎ ኣለዉ። ወላ ንሱ ንባዕሉ ተታሊሉ እዩ ዘሎ። ምኽንያቱ ሸይጣን ከም ኣነ የሱስ እየ እናበለ ዝመፆ ዘሎ ወይ መልእኽትታት እዩ ዝህቦ ዘሎ ማለት እዩ። ሕጂ ነዚ ተመርኪሱ ህዝቢ ስኒ እንታይ ክገብር እዩ ዘሎ? ነዞም ሰባት እዚኦም እንዳሰምዐ ድዩ ክነብር ዘሎ? ንሶም በቲ ዝበልዎ ክኸይድ ኣለዎ? ወይሲ ኣብ ጥፍኣት ከም ዘለዎ ፈሊጡ ከልግስ ክኽእል ኣለዎ ማለት እዩ? እምነት ብጣዕሚ እንታይ እሞ ክብለካ እየ? ከቢድ እዩ። ብሓደ መዓልቲ ትገድፎ ከቢድ ነገር እዩ። ኣይኮነን። እዎ። እዋን እዩ እንታይ እዩ ዝበሃል? ንስኻ ብሓደ እንድሕር ደኣ ጥልቕ ኢልካ ኣትኻ፣ ኸላስ ዕዉር ኢኻ ትኸውን። ዕዉርን ጸማምን። በቲ ተኣምኖም ዘለኻ መራሕቲ ዝርእይዎን ዝሰምዕዎን ኢኻ ንስኻ ተመሪሕካ ትኸይድ ማለት እዩ። ንሳቶም ዓይንኻ እዮም፣ ንሳቶም እዝንኻ እዮም። طيب፣ እምነት ብጣዕሚ ከቢድ እዩ። እዞም ሰባት እዚኣቶም ቅድሚ ነዚኢታት ጌጋ እዩ ዘይጌጋ ኣይኮነን ገለመታት ምባሎም ነቲ መሰረታዊ ዝኾነ ዘሎ ናይቲ እምነት ኢኻ ንስኻ እንታይ ዝበሃል ተብሎ ማለት እዩ። ኣብኡ ትኸይድ። ሕጂ ከምኡ ኢና ኢልና ኣብዚ ናይ እስልምና እዚኣ ብርክቲ እያ። ወረ ንስኻ ዘይሓደር ሓደ መፂኡ እንድሕር ኢልካ ኣደምሶን ከምዚኣን ከምዚኣን ትሪኣ ኣለኻ ንስኻ ባዕልኻ ወዛ ነገር እዚኣ ክትበፅሓ ትኽእል ኢኻ፣ ክትሪኣ ትኽእል ኢኻ። طيب፣ እዚ እንታይ ዝበሃል ኣይድልዮን እዩ ማለት እዩ። እምነት ኣይድልዮን እዩ። ለኣኑ እንታይ ዝበሃል ኣብ መሰለ ብእንግሊዝኛ እንትብሉኻ፣ طيب፣ what you see is faith። ንስኻ ትሪኦ ዘለኻ ክትብሎ ኣይትኽእልን፣ ክትጠራጠረሉ ስለ ዘይትኽእል እዚ እምነት እዩ። ኦኬ፣ ዛረበካ ኣለኹ እዚኣ ሕጂ ዛረበ ኣለኹ ገለመታት ኣይብልን እየ። እዚኣ ንዓይ እምነት እያ። ዛረበካ ኣለኹ። ኣነ ዛረበካ ከም ዘለኹ ንዛረብ ኣለና፣ ንሪኣ ኣላ፣ ነካይዶ ዘለና ዘተ ገለ። طيب፣ እዚ እንታይ ዝበሃል የብሉን፣ ዘደናግር የብሉን። ግን እስኻ ክትሪኦ ዘይትኽእልን ክትስምዖ ዘይትኽእልን ከም ወረ ጥራይ ዝውረየልካ ዘሎ ሓደ ሰብ፣ طيب፣ ተቐባላይ ዶ ኣይተቐበላን ዝውስኑ ማዕረ ክንዲ ምንታይ ኢኻ ነዚ ትኣምኖን ዘይትኣምኖን? ንምንታይ ሰይድና ሙሓመድ ሰለላሁ ዐለይሂ ወሰለም በዚ ኩሉ ንሱ ዘውረየሎም ነቶም ሰሓባ፣ ጀና ካብኣቶም ዝረኣየ የለ፣ ገሃነም ዝረኣየ የለ፣ እዚ ኩሉ እንታይ እዩ ዝበሃል ሲ ዘውርየሎም ዝነበረ ብዛዕባ ናይ መላኢካ። ንምንታይ? ስለ ንሱ ባዕሉ እሙን ዝኾነ ሰብ ስለ ዝኾነ፣ ንዕኡ ስለ ዝኣመንዎ፣ ከምዚ ዝኣመሰለ ክሕስው ኣይክእልን እዩ። ሪሃላ ከምዚ ዝኣመሰለ ሰብ ክሕስው ስለ ዘይክእል ወይ ድማ ኣይሕስዎን እዩ። ስለዚ ሲ ንሕና ብኩሉ ንኣምኖ ካብ ኮናስ ንምንታይ ደኣ ንሕና ዘይንኣምኖ? ዳሕራይ እቲ ተኣምራት ምስ መፀ ድማ፣ እዚ ድማ መሊሱ ድማ ኣቢልዎ ማለት እዩ፣ ኣርጒድዎ ነቲ እምነት ናቶም ዘሎ እዚ ሓቀኛ ከም ምዃኑ። ለኣኖ ዝርእዮ ዘሎ ተኣምራት ሲ ኢላ ደጋፍን ሓጋዝን ዝኾነ እቲ ዝለኣኾ ምስኡ ኣሎ፣ ሕግዞ ኣሎ፣ ድግፎ ኣሎ፣ ይርኢ እንሀለካ እውን ይርእየና ኣሎ። ብኡ ገይሩ፣ طيب፣ ምልክታት እቲ ልኡኽ ናቱ ሓቀኛ ከም ምዃኑ፣ ኸላስ እዚኣ ኣቢላትና ማለት እያ፣ ኣሚናቶም ነዞም ሰባት እዚኣቶም ተቐቢሎም። ግን ኣነ እዚ ቀሺ እዚ ወይ ድማ እዚ ሸኽና እዚ፣ ወላ ብሸኽና ኣብ እስላም ክኸውን ይኽእል እዩ። መፂኡ ገለ ክብለኒ ከሎ፣ ሓዘለይ፣ እዚ ኩሉ ትዛረበሉ ዘለኻ ገይብ ስለ ዝኾነ ሲ፣ ከማኻ ዝኣመሰለ ክፈልጦ ዘይክእል መን ኢኻ? ንስኻ ከማና እኮ ኢኻ። ትበልዕ፣ ትሰቲ፣ ተብል፣ ገለመታት ፍልጠት ኣለካ። እታ ሓንቲ ካባይ ፍልይ ተብልየካ ሲ፣ እስኻ ግዜ ኣሰዊእካ እቲ ንሕና ዘይንፈልጦ ዘለና ፈሊጥካ። ብዛዕባ ናይ ሕግታትን ናይ ገለን ናይ ገለን፣ ኣብቲ ናይ ሃይማኖት ማለት እዩ። በስ። ኣማ ፍልይ ኢልካ ንስኻ ንሓደ ንሕና ክንሪኦ ዘይንኽእልን ክንሰምዖ ዘይንኽእልን ከም ዘሎ መፅእ ኣሎ ገለመታት ክትብለኒ ከለኻ ኣይትሓዘለይ፣ ዋላ ሸኽና ኮንካ ዋላ እንታይ ዝበሃል ኮንካ ኣይቅበለካን እዩ። እዚ እቲ መሰረት ናይ ዲንና ዝምህረና ማለት እዩ። እዚ ሸኽ እዚ ሲ ዓብዪ ናይ ዝኾነ ክብረት ዘለዎ ገለመታት ሰብ ስለ ዘኽብሮ፣ ኻላስ ከም ድላዩ ንሱ ክዛርበን ከብልን እንታይ ዝበሃል ኣይኮነን። قل هاتوا برهانكم፣ እስልምና ዘምህረና፣ طيب፣ እንታይ መርትዖ ኣለካ? እንታይ ጭብጢ ሒዝካ ኣለኻ? እንታይ ሰነድ ሒዝካ ኣለኻ? ናይዚ ንስኻ ትብሎ ዘለኻ ሕልሚ፣ ላ ሕልሚ ዋጋ የብሉ። ኦኬ፣ ዋጋ የብሉን እንታይ ማለት እየ? ከምዚ ኢልካ ንስኻ ናይ ገይብ ክትዛረበና ዘይከውን፣ ንዓኻ ትምልከት ክትከውን ትኽእል እያ። ወይ ድማ ሓደ ሰብሲ ናይ ሓደ ሓደ ነገራት ነቲ ህዝቢ ዘመልክት ገለ እንታይ ዝበሃል ዝኣመሰለ ማዕቁል፣ ሓንጎል ናይ ወዲ ሰብ ክቕበሎ ዝኽእል ተዛሪብና፣ ሓራይ፣ ኦኬ። طيب፣ ግን ንሱስ መጨረስታ ናይ ዓለም እንታይ ዝበሃል ገለ ከሎ፣ መጨረስታ ናይ ዓለም ኣብ እስልምና፣ ኣልሓምዱሊላህ፣ ረኣየሞኒ ኣደምሶን፣ እቲ ፅፈት ናይ እስልምና፣ ማንም ንወዲ ሰብ ዘድልዮ ነገር ካብ መጀመርታ ክሳብ መጨረስታ ከሸግሮ ዝኽእልን ከድልዮ፣ ዘድልዮ ንክፈልጦ ሲ ዝተረፈትን ዘበለትን የላን። መመሊሱ ክውስኽ እቲ ኣብቲ ሃይማኖት ጉድለት ስለ ዝነበረ። ላ፣ እዚኣ ናትና ሙሉእ ማዕረስ ኣባና ጥራይ ኣይኮነን እኮ፣ ኣብ ኩሉ ሃይማኖታት እዩ። ግን ኣብ እስልምና ፅፍፍቲ እንታይ እዩ እቲ ምልክታት ዝመፅእ? طيب፣ ቅድሚ መጨረስታ ዓለም ዘሎ እንታይ ክኸውን እዩ? እንታይ እዩ ዘይከውን? እዚታት ኩሉ ብሩህ ኣለና። ሓደ ሴክሽን፣ ሓደ ክፍሊ፣ ኦኬ፣ ዕልም ኣልኡኽረውያት፣ ናይ መጨረስታ እዋን ዝኸውን ነገራት። طيب፣ እንታይ ድባ እቲ ናይ ኣሽራጥ ሰዓት ምልክታት ናይ ቅድሚ መጨረስታ እዋን ዝመፅእን ዘብልን፣ ኩሉ እስላም ኣይፈልጦ እዚ። ወይ ድማ መብዛሕቶም እቶም ተማሃሮ ተብሉ እዚ፣ ብለካ እዚ ኣብ መንጎ ውሑዳት ሰባት ጥራይ እዩ ዘሎ፣ እዚ ዝኣመሰለ ፍልጠት ገለመታት የብልና ንዓና፣ ከምዚ ናይ ምስጢረ ካህናት ገለመታት። እዚ ኩሉ ጠይብ ግሁድ ዝኾነ ኩሉ እስላማይ ክፈልጦ ዝኽእል ነገር እዩ። ስለዚ ሲ ሓደ መፂኡ ንዓና ምሻለካ ከምዚ እንታይ ኢና እሞ ትብሎ፣ ኣትራክት ገለ ዝገብር ዓይነት ናይ ሕልሚ፣ ናይ መጨረስታ እዋን እኮ ቀርብ ኣሎ፣ ከምዚ ርእየ፣ ከምዚ ርእየ፣ ንዓኻ ይድኣሉ መሪ ንዓና መርሓንቲ። ላኑ መዓስ እቲ መጨረስታ እዋን ከመይ እዩ ዝመፅእ፣ እንታይ እዩ ዝርከብ፣ እንታይ ዝኣመሰለ ነገራት ክመፅእ እዩ ቅድሚ እቲ እዋን እቲ። ጠይብ፣ ከምቲ ናይ ሰይድና ዒሳ ዓለይሂ ሰላም ክመፅእ እዩ ዝበሉና ረሱሉላሂ ሰለላሁ ዐለይሂ ወሰለም ኢሎምና፣ ዒሳ ክወርድ እዩ። ጠይብ፣ ነዛ ዓለም እዚኣ ያኒ ዓመፅን ግፍዕን ገለመታት ያኒ መሊኣ ዘላ ኣብቲ እዋን እቲ መፂኡ ይቕይራ። ጠይብ፣ በቃ ፍትሒ ሒዙ መፅእ፣ እዚ ኩሉ ግፍዕን ዝበሃልን ዘሎ ይለዓል ኣብቲ እዋን እቲ፣ ነቲ ደጃል ያኒ ይቐትሎ። እዚታት ኩሉ ሕጂ ካብቲ ንዓና እቲ ሃይማኖትና ኣፍሊጥና ዘሎ ማለት እዩ። ኣብዚ ሲ ሓድሽ ነገር ንሕና ክንፈልጦ ዝግብኣና ብሕልምን ብእንታይ ዝበሃልን ዝመፀና ነገር ሲ ማንም ዘድሊ ነገር ስለ ዘየለ፣ ኣብ ከምዚታት ሓደ ክመፅእ ከሎ ትብሎ በቲ ናይቲ ሕጋዊ ናይ እስልምና ዘሎ ሕጊ ኪድ፣ እዚ ኩሉ ስኻ ትብሎ ብኡ እዩ ዝምዘን እምበረ፣ እሱ ዘይተቐበሎ፣ እቲ መምዘኒ ናትና ዘይተቐበሎን፣ እቲ ሸሪዓ ዘይተቐበሎ፣ እቲ እስልምና ዘይተቐበሎ ቅቡል ኣይኮነን፣ ዋላ እዚ መናም እዚ ንኩሉ ዘመልክት እንተ ደኣ ኮይኑ። ባረከላሁ ፊክ ኣቡ ሓኒፋ። ምናልባት ኣብዛ ነጥቢ ዝሃብካያ ናይ ዓላመት የውመል ቅያማ፣ ናይ ምልክታት ናይ የውመል ቅያማ፣ ምናልባት ሓደ ፕሮግራም ክህልወና ክእል እዩ ንዝመፅእ ዘሎ ግዜታት ማለት እዩ። ብፍላይ ካብ ዓበይቲ እንታይ እዩ ንኣሽቱ እንዳበልና፣ ወይ ንኣሽቱ ዓበይቲ ማእከል እውን እንድሕር ኣሎ እንዳረኣና ዝህሉ፣ ብኢዝኒላህ ምናልባት እዚ ሓደ ዓብዪ ኣስተምህሮ ኣብቲ እስልምና ዘሎ ክንዝርግሖ ብኢዝኒላህ ንዝመፅእ ግዜ ከም መደብ ክንሕዞ ኢና። ባረከላሁ ፊክ። ሕጂ ኣብዚ ናይ ንዛረቦ ዘለና ጉዳያት ተወቁዓት ከዓ ዝበሃል ኣሎ። ሕጂ ሓድሽ ነገራት ዘምፅኡ ካልኦት ኣለዉ። ብፍላይ ኣብዞም ዓረብ እውን ኣለዉ፣ ሉብናን ኣለዉ፣ ወይ ካልኦት እውን ኣብ በዓል ቡልጋርያ እውን ነይራ። ዝተፈላለየ ሰባት ኣለዉ ሎሚ። ከምዚ ክኸውን እዩ ንዝመፅእ ግዜ ማለት እዩ። ወላ ናይ ዝሓለፈ ግዜ እውን ናይ ኣብይ ኣሕመድ ምምራፅ ገለመታት ሓንቲ ከምዚ ከምዚ ትብሎ ነይራ ማለት እዩ። ቅድሚ ምምራፁ ንሱ ፕሬዚደንት ክኸውን ምዃኑ ገለመታት ትዛረብ ነይራ። ከምዚታት ኣሎ። ሕጂ ነቲ ሰብ ዘደናግሩ ሓደ ነገር ቅድሚ ምዃኑ እሳቶም ይዛረቡሉ እሞ፣ ደሓር እቲ ነገር ክኸውን እንከሎ፣ ብዙሕ ሰብ ከዓኒ እቲ ዝበለቶ ኮይኑ ተባሂሉ ይዝርጋሕ ማለት እዩ። ብፍላይ ድማ ሓንቲ ኣብ ቡልጋርያ ብዙሕ ተዛረበት ብዛዕባ ናይ ሶቪየት ሕብረት ምውዳቕ፣ ብዛዕባ ዓበይቲ ዓበይቲ ተባሂሉ ዝግመት ከምዚታት ኣለዉ ሰባት ኣብዚ ግዜ እዚ ተወቁዓት ተባሂሎም ከዓ ናይ ተወቁዓት ዝዛረቡ ወይ ከዓ ንመጻኢ ግዜ እንታይ ክኸውን እዩ ኣብዚ ከባቢ ወይ ኣብዚ ዓዲ ወይ ገለ ገለ ኢሎም። እዚታት ከመይ ክንሪኦ ንኽእል? እቶም ሸይጣውንቲ ክእለት ነይርዎም። ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ምምፅኡ ናብዚ ዓለም ክእለት ነይርዎም። ናብ ሰማይ ዓሪጎም፣ እቲ ዝበሃል ዘሎ ረብል ዓለሚን ስብሓነ ወተዓላ ነቶም መላኢካ ከፍልጦም እንከሎ እንታይ ክኸውን እዩ ብዚ ዓመት እዚ፣ እንታይ እዩ ዘይከውን፣ እዚታት እዚ ክውረይ እንከሎ ካብ ረብል ዓለሚን ስብሓነ ወተዓላ ነቶም መላኢካ ኣብ ሰማይ ዘለዉ ሓበሬታ ክመጾም እንከሎ ከምዚ ዝኣመሰለ እቶም ሸይጣውንቲ ክእለት ነይርዎም ንሳቶም ነዚ ንክሰምዑ። وكنا نقعد منها مقاعد للسمع فمن يستمع الآن يجد له شهابا رصدا. طيب، እንታይ ነይርዎም መስለካ ኣደምሶን? ፕላትፎርም ነይርዎም። ኦኬ፣ ብናይ ሳይንስ ዓይኒ ገለመታት ክንሪኦም ከለና ንሕና ንሳቶም ምስኡ ኢሎም ከምዚ ሓደ ኣብ ልዕሊ ሓደ ሓኺሩ ገለመታት ኣይኮነ። ላ፣ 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 ላ። እዚ ንሕና ቴክኖሎጂ ንሪኦ ዘለና ቅድሚ 2000 ዓመት ዝኸውን ንሳቶም ኣብ ኢዶም ነይሩ። እዚ ኩሉ ቴክኖሎጂ ኣብ ኢድና ዘሎ። طيب، لأنه ንሳቶም 2000 ዓመት ስለ ዝቕድሙና፣ ብፍልጠትን ብስተምህሮን ዘካይድዎ ንሳቶም፣ طيب፣ ማዕረ ኣብ ሰማይ ነይርዎም ፕላትፎርም፣ ነይርዎም፣ ያኒ ቃዒዳ ነይርዎም፣ መሰረት እንታይ ዝበሃል ገለ። ካብኡ ንሳቶም ሕጂ ነቲ እንታይ ዝበሃል ነቲ ወረታት ዝውረ ዘሎ ኩሉ፣ طيب፣ ሰሪቖም ማለት ሲ፣ ሰሚዖም ይምዝግብዎ። ንምንታይ እዮም ዝምዝግብዎ ዘሎ? ምእንታ መታለሊ ክገብርዎ። ነቶም ጠንቆልቲ ገለመታት ዘለዉ ካብዚ ወረታት እዚ እንዳሃቡ ካልእ ተወሳኺ ካልእ ሕማቕ ጌጋ ዝኾነ ሓበሬታ እንዳወሰኹ እንታይ ገብሩ ማለት እዩ? ነዚ ጠንቋላይ ጠይብ ሓንቲ ሓቂ ሂቦም 99 ናብ ልዕሊ ተወሳኺ ጌጋ ዝኣመሰለ ሓበሬታ ሂቦም እንታይ ገብሩ ማለት እዩ? እታልሉ። ሕጂ ንሱ ነዛ ሓንቲ ሓቂ እዚኣ ተወረየት፣ ወሓቂ እያ ተወረየት። መዓስ እያ ተወርያ? ረብል ዓለሚን ስብሓነ ወተዓላ ነቶም መላኢካ ክፍልጦም እንከሎ እዚ ነገር እዚ ኣብ ሰማይ ምስ ተወረየ እቶም እንታይ ዝበሃል ቆሊቦሞ ማለት እዩ። ካብቲ ሓደ ሓደ ቅድሚ ሕጂ እዚ ኩሉ እቶም ሰሓባሲ እንታይ ኢሎምና መስለካ ኣደምሶን? ኢሎም ሓንቲ መዓልቲ ሰይድና ሙሓመድ ሰለላሁ ዐለይሂ ወሰለም ኮፍ ኣቢሉ ካብታ ንሕና ጠጠው ኢልና ኮፍ ኢልናላ ዘለና እዋን ክሳብ መጨረስታ እዋን፣ ኦኬ፣ እዚ ተንቲኑ ረሱሉላሂ ሰለላሁ ዐለይሂ ወሰለም እንታይ ክርከብ እዩ ብዛ ዓለም እዚ ኩሉ ነጊርና ኢሎም። ክሳብ መጨረስታ ክላስ ክሳብ እቲ መጨረስታ ሰብ ኣብዚኣ ተረኺቡ ኣብ እዋኑ እታ እንታይ ዝበሃል እቲ ዓለም ትጭረሰሉ እቲ መጨረስታ ሰብ ዝመውት ክሳብ መን እዩ መን ኣይኮነን፣ እዚ ኩሉ ውግእ ዝካየድ መን እዮም ዝካፈሉ ናብኡ ብሽማቶም ብሽማቶም ሓታ ኢልዎም ረሱሉላሂ ሰለላሁ ዐለይሂ ወሰለም ናይቶም ነታ ቁስጥንጥንያ ዘብልዋ ሰባት ዝኸፍትዋ። ዝኸፍትዋ። ጠይብ መን እዮም? እንታይ ዝኣመሰለ ኣፍራስ ብሕብረን መን እዮም ነይሮም? እቶም ወተሃደራት ኣብቲ እዋን እቲ ሰራዊት እቲ ብምሉእ ቁፅሩ ክንደይ ነይሩ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ሓንቲ ከይገደፈ ካብታ እዋን እቲኣ ክሳብ መጨረስታ ዓለም እንታይ ክካየድ ኣብዚ ዓለም እዚ ኩሉ ኣብሪሆም ነጊሮምና። ሕጂ እዚ ኢሎም ኣሎ ካባና ዝዝከር ዘሎ ኣሎ ካባና ድማ ዝረስዐ። ሕጂ ከምኡ ድማ ረብል ዓለሚን ስብሓነ ወተዓላ ነቶም መላኢካ ረብል ዓለሚን ስብሓነ ወተዓላ ኣፍሊጥዎም ነይሩ። ሕጂ ብዚ እዋን እዚ እቶም ሸጣውንቲ ኣብ መንጎ ክስቶ ኣብ ከምዚ ኣመሰለ እዋን ከም ዝኸውን እዩ፣ ከም ዝኸውን እዚ ካብቲ ንሳቶም ሰሪቖም ዘበልዎ ማለት እዩ፣ ዘመዝገብዎ። ሕጂ ኣለዎም ጠንቆልቲ ኣብ ዝተፈላለየ እዋናት ዝመፁ። ኦኬ፣ ሕጂ ይዝከረካ እንድሕሪ ተመሊስና እንታይ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ لا تقوم الساعة፣ እታ መጨረስታ እዋን ክሳብ ኣይትመፅን እያ ፍፁም፣ ክሳብ ኣርባዓ ዝኣመሰሉ ሰባት፣ ጠይብ፣ ነቢያት ኢና ኢሎም ዘብሉ ማለት እዩ፣ ዝዝህሩ። ኦኬ፣ ኣብ ዝተፈላለየ እዋን ነይሮም ኣብ ታሪክ ካብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ወይ ደድሕሪ ሰይድና ሙሓመድ ሰለላሁ ዐለይሂ ወሰለም ካብ በዓል ኡሳማ፣ እዚ ሙሰይሊማ ኣልከዛብ፣ ከምኡ እንዳበልካ፣ ጠይብ፣ ክሳብ ሎሚ ክንደይ ሰባት ኣለዉ፣ ንሕና ነቢያት ኢና፣ ንሕና ገለ ኢና እንዳበሉ ብዙሕ ነገራት ካብቲ ናይ ገይብ ተዛረቡ ሰባት ኣለዉ። ከምዚ ሕጂ ዝጓነፈና ዘሎ ንዓና ፅንሕ ፅንሕ ኢሉ ወይ ድማ ስሕት ኢሉ ሰብ ብለካ ኣብ ከምዚ ዝኣመሰለ ዓዲ ከም ዝኸውን፣ ኣብ ከምዚ ዝኣመሰለ ዓዲ ከም ዝኸውን እዩ። ወፍዕለን ንስኻ ድሕሪ ቁሩብ ኣዋርሕ ልክዕ እታ ትዛረቡላ ትኸውን። ጠይብ፣ ብክልተ ሸነኽ ንሪአን እዚአን። كذب المنجمون ولو صدقوا፣ ነቶም ከዋክብቲ ሪኦም ገለመታት ምሻለካ ከምዚ ከም ዝኸውን እዩ ገለመታት ኢሎም ዞም ሰባት እዚኣቶም ዘብሉ፣ እዚ ጠብዓን መን እዩ ሕሹኽሹኽ ዘብሎም ዘሎ? እቲ ሸይጣን ማለት እዩ። ኢሎም እቶም ምኩራት ዝኣመሰሉ ቅድሜና ዝሓለፉ ለባማት ሰባት ኢሎም كذب المنجمون ولو صدقوا። እቶም ሙነጅሚን፣ ሙነጅሚን ንብሎም ማለት እዩ፣ ከዋክብቲ ሪኦም ገለመታት እዚኣቶም ሓስዮም፣ ወላ ደኣ እተ ዝበልዋ እንድሕር ሓቂ ኮይና፣ ልክዕ ከምታ ዝበልዋ እንድሕር ደኣ ተጋጢማ፣ ግን ንሳቶም ብሓሶት እዮም ዝዛረቡ ዝነበሩ። እንታይ ይፍልጥዎ? ከም ገይብ እዚ ዝረኣይዎ ነገር ኣሎ? የለን። ዝፈለጥዎ ነገር ኣሎ? የለን። ከም ሰባት ንሳቶም፣ ጠይብ፣ እዛ ነገር እዚኣ ተኩሶማ ካብ ኣፎም፣ ሪኣ ኣላ። ረብል ዓለሚን ስብሓነ ወተዓላ ከም ፈተና ምእንታን እንታይ ገይርዋ ማለት እዩ? ልክዕ ከምታ ንሳቶም ዝበልዋ ትኸውን። ሕጂ ፈተና ማለት እዩ ነቶም ደቂ ሰባት። ሕጂ እቲ ኣማኒ ሰብ ብለካ፣ ኣነ እዚታት ኩሉ ኣይኣምነሉን እየ። ኦኬ፣ እዚኣቶም ሲ እንታይ ይፍልጥዎም? እዚ ናይ ፅባሕ ዝመፅን ድሕሪ ፅባሕ ዝመፅን ገይብ። ጠይብ፣ እዚስ እንታይ ይፍልጥዎም እዞም ሰባት እዚኣቶም? እንታይ ምስ ሓዙ እዮም ከምኡ ዝብሉና ዘሎ? ከም እስላማይ መጠን ላብ ቁርኣን ኣላ ወላ ብሱና የላ ወላ፣ ጠይብ፣ ሓበሬታት ንስኻ ትሪኦ ነገር ብዘይ ሓደ ድህሱስ ነገር ሲ እዚታት ኩሉ እንታይ ዝበሃል ክተብሎ ቅቡል ኣይኮነን። ኣብ ካልእ ሃይማኖት፣ ጠይብ፣ ነቶም ናታቶም ዘለዉ መራሕቲ ንሳቶም ስለ ዝኣምንዎም ክቕበልዎ ቀሊል እዩ። ከምቲ ንሕና ዝብልዎ፣ እቲ መራሒ ናይ ሃይማኖትካ ዝበለካ ግበር፣ ንሱ ዝገበረ ይትግበር። እዋ። ዝበለካ ግበር፣ እዋ። እሱ ዝገበሮ ይትግበር። ዝበለካ ግበር፣ ዝገበረ ትግበር። እዋ። ፈከምኡ ሕጂ ኣብ እቶም ሸይጣወንቲ ናይ ቅድሚ ሕጂ መዝገብ ነዚኢታት መዝጊቦሞ ዝነበሩ፣ ጠይብ፣ ወእዋኑ ፈልጡ እዮም መዓስ እዩ እዚኢታት፣ ለኣኑ ንሳቶም እንታይ ኣለዎም ኣብ ኢዶም ማለት እዩ። ከምዚ ንስኻ እንታይ ንብሎ፣ ከምዚ ናይ ማኑዋል ማለት ከምዚ ናይ መግለፂ ናይ ሓደ ነገር፣ ከምዛ ማፕ፣ ከምዛ ናይ ከሪጣ ኣላትካ ማለት እዩ። ጠይብ፣ ከምኡ ድማ ከምዚ ናይ ስሩዕ ዝኾነ ናይቲ ናይ ፕሮግራም እዚኣ ከምዚኣ ክትከውን እያ፣ ድሕሪ ወርሒ ከም ዝኸውን እዩ። ነገራት እዚታት ኩሉ ካብቲ ረብል ዓለሚን ስብሓን ወተዓላ ዝገለፆ። ቅድሚ ሕጂ እሳቶም ሰሚዖም መዝጊቦሞ ዝነበሩ ስዕብዎ ኣሎ ማለት እዩ እቲ ፕሮግራም። እዋ። ድሕሪ እዛ ፕሮግራም ናትና ከምዚ ስዒቡ ክመፅእ እዩ። ድሕራት ሰዓት 5 ከምዚ ኣላትና፣ ሰዓት 6 ከምዚ ኣላትና፣ ሰዓት 7 ከምዚ ኣላትና። እሳ ሕጂ ናይ ቀባ ኮንካ ትዛረብ ዘለካ፣ ንኣብነት ሰሪዑ ኣሎ። ጠይብ፣ ኣብ እዋኑ ክመፅእ ኩሉ ተመዲቡ ኣሎ። ልክዕ ከምታ እንታይ ዝበሃል ድማ፣ ጠይብ፣ ክትካየድ እያ ማለት እዩ። ከምኡ ድማ እቶም እንታይ ዝበሃል ክዛረቡ እንከሎ፣ እዞም ጠንቆልቲ ገለመታት ክዛረቡ እንከለዉ፣ ጠይብ፣ ካብቲ እቶም ሸጣውንቲ ዝወሰድዎ ስሩዕ ዝኾነ ፕሮግራም ረቢ ዓለሚን ስብሓን ወተዓላ ከም ዝካየድን ከም ዝመፅእን ሓቢሩ ዝነበረ፣ ካብኡ ቁጡብ ቁጡብ ኣቢሎም ወሲዶም ኣብቲ መዝገቦም ዘበልዎ፣ ዘመዝገብዎ። ዳሕራይ ኣብ ከምዚታት ዝኣመሰለ እዋን ድማ ነቶም ጠንቆልቲ ከታልሉ ሰብ ምእንታን ይህብዎም ማለት እዮም እቶም ሸጣውንቲ። ባረከላሁ ፊክ ኣቡ ሓኒፋ። ብፍላይ ድማ ኣብ ኣጋንንቲ ወይ ከዓ ሸይጣን ኣብ ሕልምታት ደቂ ሰባት ኣብ ሕልሚ ናቶም ንዕኦም ኮንትሮል ንምግባር ወይ ከዓ ከምዚ ሕጂ ንብሎ ዘለና ንጥፍኣት ንኸጥፍኦም ኢሉ ዝሰርሕዎ ንሳቶም ብፍላይ ድማ ኣብ ሕልሚ ብጀካቶም ሱሓራእ ማለት እዮም፣ ብጀካ እዞም ስሕር ገይሮም ገለ ዝገብሩ ብጀክኦም ግን ሰይጣን ኣብ ሕልሚ ንደቂ ሰባት ክፃወተሉ ዝደሊ ነገራት፣ ማለት ብከቢድ ነገር ድዩ ይሰርሓሉ ነዚ ጉዳይ? ብዓብይ ነገር ድዩ ይሰርሓሉ? ዓብይ፣ ጠብዓን፣ ኦፍ ኮርስ። ኦፍ ኮርስ። እሱ እኮ፣ ያኒ፣ ተዘከር፣ ረብ الዓለሚን ስብሓነ ወተዓላ ክብለና እንከሎ ብዛዕባ ናይ ሰይድና ሙሳ ዓለይሂ ሰላም፣ وخيل إليه من سحرهم أنها تسعى። እቶም ስሕረኛታት ናይ ፍርዖን። ስሕረኛታት። ጠይብ፣ ነቲ ገመድ ኣብ ኢዶም ዝነበረ ምስ በልዎ፣ ያኒ ምስ ሰንደውዎ፣ خيل إليه። ያኒ እንታይ ዝበሃል ንሙሳ ዓለይሂ ሰላም፣ መዓኑ እዚ ነቢይ። ግን ኣብቲ እዋን እቲ እቶም ሸይጣወንቲ ነቲ ዓይኑ ሪኢኻ ኣለኻ ምስ ሰበልዎ፣ ያኒ ምስ ሰሓርዎ፣ እቲ ዓይኑ ሲ ዘይካየድ ዘሎ ነገራት ከም ዝካየድ ዘሎ ገይሮም ከም ዝስምዖ ገይሮሞ ማለት እዩ። እወ። እዚ ብህይወት እንታይ ዝበሃል ዘሎ ማለት እዩ። ያኒ ብለካሲ ተሲኡ ኣሎ፣ ኣብ ደቂሱ ይኮነን ዘሎ። ጠይብ፣ እወ። ብህይወት ከሎ ሲ ከምዚ ገይሮሞ። እወ። ያኒ እተን ኣግማል ሲ ኮፍ ኢለን እንታይ ዝበሃል ተደርብየን እየን ዘለዋ። ገመድ ካብ መዓስ ክንቀሳቐስ ብዘይ መንቀሳቐሲ። እወ። ጠይብ፣ ግን ንሳቶም ኣብቲ ዓይናቱ خيل إليه من سحرهم أنها تسعى وسحروا أعين الناس ኢለና ረብ الዓለሚን ስብሓን፣ سحروا أعين الناس፣ ነቲ ዓይኒ ናይቲ ሰብ ሲ ምስ ሰሓርዎ፣ ስሕሪ ገለመታት ምስ ገበሩሉ፣ እቲ ሰብ ልክዕ ከም ሙሳ ዓለይሂ ሰላም ድማ፣ ጠይብ፣ ብዓይኑ ዘየለ ነገር ክርኢ እንታይ ዝበሃል ኣቢሉ ማለት እዩ፣ ጀሚሩ ማለት እዩ። እቲ ህዝቢ፣ እቶም ተዓዘብቲ ዘለዎ ነቶም፣ ያኒ፣ ሰባት ተኣኪቦም ዝነበሩ እዋን እዩ። እወ። ጠይብ፣ ፈእዚኣቶም፣ እቲ ኣቡ ሓኒፋ፣ ምናልባት ኣብዚኣ ምእንታን ዓሪኻ ከተስፋሓ፣ ንኣብነት ሕጂ ኣብዚ ግዜ እዚ እውን ኣለዉ ካልኦት፣ ካብዚ ቆቢዕ ኣምፂኦም ማንቲለ የውፅኡ ወይ ኣብ ሰርከስ፣ እዚ ሰርከስ ዝግበር ሎሚ፣ እንዳረኣኻዮም ከለኻ ሓደ ዘይልሙድ ነገራት ይገብሩ ማለት እዩ። ወላ ንሓደ ሰብ ኣብ ክልተ ቆሪፆሞ፣ ወላ ክሳዱ ንበይና ትኸይድ፣ እቲ ሓደ ኣካላቱ ንበይኑ ይኸይድ። እዚታት ተርእዮታት እዚ ነቲ ህዝቢ እዮም ዓይኑ ስሒሮሞ ዘለዉ፣ ነቲ ህዝቢ ድዮም ስሒሮሞ ዘለዉ። ግን ኣብ ሓቂ ግን የለን እቲ ጉዳይ ማለት እዩ። ክገብሮ ይክእሉን እዮም ኣብ ሓቂ ማለት እዩ። ከምኡ ማለት እዩ ናይ ሰይድና ሙሳ። እወኒ፣ እወኒ። ሕጂ ክልተ ዓይነት እዮም። እዞም ኣብዚ ናይ ሰርከስ ዘለዉ ኣለዉ፣ خفة اليد ዝበሃሉ፣ ያኒ ኣለዉ፣ ያኒ ናይ ጥበብ ዘለዎ። እወ። ቁልጡፍ እዩ ንዓኻ፣ ያኒ፣ እቲ ሓሳባትካ ናብ ካልእ እንታይ ዝበሃል የብሎ፣ ያኒ ስሕበካ ናብ ካልእ እንዳጠመትካ እንከለኻ ንሱ ሓንቲ ነገር፣ ያኒ ብቁልጡፍ ዝገብራ ገለመታት እዚኣቶም ኣለዉ። ሕጂ እዚኣቶም ተመክሮን እንታይ ዝበሃል ያኒ ብንጥፈትን ብኢደ ጥበብ ገለመታት ዝገብርዎ እንታይ ዝበሃል ኣሎ። ውሕልነት ናይ ኢድ ክንብሎ ማለት እዩ። ውሕልነት ናይ ኢድ ስለ ዘለዎም፣ እወ። እቶም ናይ ዘለዎም ውሕልነት ናይ ኢድ ገለ ዘለዎም። እቶም ካልኦት ግን እቲኣቶም ኣኪድ ከ ዝበሃል እዩ። ያኒ ሸይጣን ዝተሓባበሮም ዘሎ ማለት እዩ። ጠይብ፣ ሕጂ ሰብ ይነፍር። ሕጂ እዚኣስ እንታይ ክፈት ወይ እንታይ ውሕልነት ናይ ኢድ ገለመታት ኢልካ ክተብላ ትኽእል? ይነፍር፣ ይነፍር፣ ኣብ ቅድሚ ሰብ ይነፍር። ጠይብ፣ ፍር ይብል። ጠይብ፣ ንስኻ ዝል ክትብል ትኽእል ኢኻ፣ ግን እቲ ግራቪቲ ስሕበካ ንዓ። ንኽንደይ ሰከንድ ኢኻ ንስኻ ዝል ኢልካ እንታይ ዝበሃል ክተብል፣ ያኒ ኣብ ንፋስ ኣብ ኣየር። ክተንጠልጥል ኣይከውን። ግን እዚኣቶም ይነፍር። ኸይድ፣ ያኒ እንታይ ዝበሃል፣ ከምዚ መሬት ዘሎ ያኒ ኣብ ላዕሊ ከምኣ ገይሩ እንዳረገፀ ገለመታት ኸይድ። ወይ ድማ ኣብ ማይ ክኸይድ ትሪኦ። ጠይብ፣ እዚ እቶም ሸይጣውንቲ ተብልዎም፣ ተተሓባብርዎም እዮም እዚኣቶም። ሪኢኻ ኣለኻ? ሕጂ እቲ ሸይጣን ኣብ ከምዚታት ዝኣመሰለ ነቶም ንሳቶም ደቂ ሓፍ ሰባት የብልዎም ኣለዎ ማለት ድዩ ሸኽና? እዋ፣ ኣብ ሕቆ ኸይድ ይህሉ ወይ ድማ ኣብ ሕቆ እዩ ንሱ ጠጠው ኢሉ ዘሎ ክኸውን ይኽእል እዩ። ንሳቶም ሓፍ ኣቢሎም ኣለዉ። እዚታት ኩሉ ንሳቶም ስለ ዘይረኣዩ ብዓይኒ፣ ጠይብ፣ يراك هو وقبيله من حيث لا، يعني يراكم هو وقبيله من حيث لا ترونهم፣ ንሳቶምን ደቆምን ደቂ ደቆምን ዘርኢ ናይ ሸይጣን ኩላቶም ሪኢኹም፣ ንስኻትኩም ግን ክትሪኦም ኣይትኽእሉን ኢኹም። ስለ ዘይንሪኦም የለውን ማለት እዮም። የለውን ማለት ኣይኮነን። ጠይብ፣ ዕልዎ ነዚ ሰብ እዚ። ተመሊስና ናብታ ሕቶና፣ ሃል እቲ ሕልምሲ ዓብይ፣ ያኒ ከም ዓብይ ጉዳይ ገይሩ ድዩ ዝወስዶ እቲ ሸይጣን? እዋ፣ ብጣዕሚ። ለኣኑ ሕጂ ምሳሌ ክበካ ኣደም ሰንሓዊ፣ እዚኣ ለይቲ ለይቲ ንኩላትና ትጋጠመና ማለት እዩ። እስኻ ድሕሪ ውዱእ ጌርካ ደቂስካ፣ ኣዝካር ናትካ ጌርካ ደቂስካ፣ ዱዓ እንዳገበርካ ደቂስካ፣ ገለ፣ ረብል ዓለሚን መላኢካ ይውክለልካ፣ እታ መንፈስ ናትካ ትወፅእ። هو الذي يتوفاكم بالليل፣ ለይቲ ለይቲ እታ መንፈስ ናትካ ትወፅእ። ሕጂ ውፅእ ክትብል እንከላ ኣለዉ መላኢካ፣ ጠይብ፣ ኣለዉ ሸይጣውንቲ። ሕጂ እሳ እንተ ደኣኒ እቲ ሰብ ብጠሃራ ደቂሱ ዱዓ እንዳገበረ ገለ፣ ጠይብ፣ ናብ ምንታይ እያ ትኸይድ? ናብ መን እያ ትኸይድ ምስለካ? ናብቶም መላኢካ ትኸይድ። ሕጂ ኣብዚ ኢኻ ትብሎ፣ ንስኻ ጽቡቕ ሕልሚ ርኢ ወይ ድማ ጽቡቕ ነገራት ምሽ ኣለካ ገለ፣ ዋላ ተፍሲር ዘለዎ ናይ ግድን ክኾን ኣይኮነን። እቲ ሕልሚ ግን ጽቡቕ ነገራት እንዳረኣየ ወይ ድማ ኣስተርሒ እዩ ደቂሱ። ነዛ ሩሕ እዚኣ ምስ ወፀት ዘቢልዋ ዘሎ፣ ዝሕልዋ ዘሎ፣ ኣብ መንጎኣቶም ዘላቶም መላኢካ ስለ ዝኾኑ ማለት እዩ። ለይቲ ለይቲ ንኹሉ ወዲ ሰብ ውፅእ ክትብል ከላ ያ ሸይጣውንቲ ኣለዉ እያ። ናይቲ ሓደ ድማኒ፣ ጠይብ፣ ውፅእ ምስ በለት መን የብልዋ ማለት እዮም? ያኒ ወስድዋ ማለት እዮም። ናብ መን ገጻ ትኸይድ ኣላ ማለት እዩ? ናብቶም ሸይጣውንቲ። ኣብዚ ይፍዕፍዕዎ፣ ይወቕዕዎ፣ ይሃርምዎ፣ የልፍዕዎ፣ የልፍዕዎ። ጠይብ፣ ሪኣ ኣላ ተቐጥቂጡ ተቢሉ ገለመታት እታ ሩሕ ገለ በቃ ከምኡ ኢሉ ሓድር ማለት እዩ። ለይቲ ለይቲ ትቕጥቀጥ። ሕጂ ገሊኡ ብለካ ኣነስ ካብ እንታይ ዝበሃል ከምዚ ካብ ጎቦ ዝፀድፍ ዘለኹ ገለመታት ይስምዓኒ። ሕጂ ትሃድም ወይ ድማ ንሳቶም ንላዕሊ ኣልዒሎም ይብልዋ ስንድዋ ነታ ሩሕ። ሕጂ ኣብኣ እሳ ጠረብ ኢላ ናብቲ ስውነት ናይቲ ወዲ ሰብ ለኣኑ ርክብ ኣለዋ። ናብኡ ክትምለስ እንከላ ሕጂ ሓደ ሰብ ይበርር ይብል ገለ እንታይ ደኣ ኮንካ ገለ ከምዚ ኣነ ካብ እንታይ ዝበሃል ዝወደቕኩ ከምዚ ካብ ሰማይ ዝወደቕኩ ገለ ጠይብ ከምኡ ኮይኑ ያኒ ስምዓኒ ይብለካ። በዚ ዝኣክል እንታይ ትብሎ ማለት እዩ? ሓታ ሓደ ወዲ ሰብ ያኒ ስብሓንላህ ያኒ ደቂሱ እንከሎ እቶም ሸይጣውንቲ ኣይገድፍዎን እዮም። ኣብኡ ዘርእይዎ ነገራት ፅባሕ ንግሆ ነቲ እምነት ናቱ ክተናኸብ ዝኽእል ሰብ እዚ እንድሕር ደኣኒ ፍልጠት ዘይብሉን ዕልሚ ዘይብሉን እንተ ደኣ ኮይኑ ሓታ የብሎ ማለት እዩ። ይሓዋውሶ። ብመናም ዝሪኦ ዘሎን በቲ ቀትሪ ተማህሮ ናይ ቅድሚ ሕጂ ገለመታት ይዳባልቆ ገለመታት ይብለካ ከምዚ ኣንድያ ገለ ገለ ላ ትብሎ ንስኻ ካብ መናም ዕልሚ ይውሰድን እዩ። ካብ መናም ሓበሬታ ይወሰድን እዩ። ማለት ኣብ ናይ ዲን ንዲን ዘምልክት ማለት እዩ። ግበር ኣይትግበር፣ ካብ ዝተኸልከል ኣይትክልከል ገለመታት እዚ ብህይወትካ እንከለኻ ክትመሃሮ ኣለካ እምበረይ ኣብ መናም ኣይመፅኣካን እዩ ግበርን ኣይትግበርን ገለመታት ዝብለካ። ኣብቲ ናይ መዓልታዊ ህይወትካ ዘሎ ጉዳያት ግን ንበይኑ እዩ። ሕጂ እቲ ዘይተመሃረ ሰብ ወይ ድማ ያኒ ብዙሕ ፍልጠት ዘይብሉ ከዳናገርዎ ምእንታ ነቲ ኣብ እምነት ናቱ ያኒ ክተናኽፎ ዝኽእል ወይ ድማ ከበላሽወሉ ዝኽእል ነገራት መፁ እቶም ሸይጣውንቲ ኣብ መናም ማለት እዩ። ወይ ድማ ከሕዝንዎ ነዚ ሰብ እዚ ከምቲ ዝበለና ረብል ዓለሚን ስብሓነ ወተዓላ፣ إنما النجوى من الشيطان ليحزن الذين آمنوا። طيب، النجوى الحلم። እቲ፣ ያኒ፣ ናብዚ ረብል ዓለሚን ስብሓነ ወተዓላ እቲ ሕልሚ ሕማቕ፣ ጎዳኢ ዝኾነን ኣሳቓይ ዝኾነ ሕልሚ ወዲ ሰብ ዝሪኦ ካብ ሸይጣን እዩ። ንምንታይ? ምእንታን ከሕዝነካ። ብረብል ዓለሚን ትኣምን እንድሕር ኮንካ ከሕዝነካ ምእንታን ኣብ ሓዘን ገለ ከእትወካ። እዋ። طيب، فإنما النجوى من الشيطان ليحزن الذين آمنوا። ያኒ እዚኣ ዓባይ ነገር ዝፃወተላ ሸይጣን፣ ያኒ ጉዳይ እያ። እቲ ሕልሚ ንገሊኦም ካብቲ መገዲ ከውፅኦም፣ ንገሊኦም ኣብኡ እንከለዉ፣ ያኒ ሓሳባቶም፣ ያኒ ክዝርገሎምን ገለመታት ናብቲ እምነት ናቶም ክተናኽፎም፣ ንገሊኦም ድማ ንኸሕዝኖም፣ ከሳቕዮም፣ ብቐትሪ ብሰንኪ ናይቲ ዝረኣይዎ ብለይቲ። ስለዚ ካብዚታት ኩሉ ሕጂ ክንብሎ ዝጸናሕና፣ ካብዚ ናይ ኣጋንንቲ፣ ናይ ሸያጢን፣ ብፍላይ ድማ ኣብ ሕልሚ መጺኦም ብዙሕ ነገራት ጸገማት ዝገብሩ ወይ ከዓ ዘባህርሩ ይኹኑ፣ ካብዚኦም ሰብ ክድሕን እንታይ ክገብር ኣለዎ? እንታይ ክገብር ኣለዎ? ጠብዓን፣ ንበል ሕጂ ኣደምሰን፣ እቲ ደቂ ሰባት ዝተፈላለየ ዓይነት ናይ እንታይ ዝበሃል ኣሎ፣ ካተጎሪ ንብሎ ወይ ድማ፣ ያኒ ደረጃታት ኣለዉ። ኣለዉ እቶም ኣንብያ፣ እዚኣቶም ዝረኣዩ ሓቂ እዮም ዝርእዩ እምበረይ፣ ከምኡ ድማ ዋሒ እዩ እቲ እንታይ ዝበሃል፣ እሳቶም ዝርእይዎ ካብ ረብል ዓለሚን ስብሓነ ወተዓላ 100 ካብ 100 የብላን። ናይ ነፍሲ ዶ ናይ ገለ የብላን። እዚኣቶም ረብል ዓለሚን ስብሓነ ወተዓላ በጀካ እቲ ደልይዎ ዘሎ ካብኣቶምን ከፍልጦም ደልዩ ዘሎ እቲ ዘይኮኑ ዝርእዮም እምበረይ ካልእ ኣይርእዩን። ኣለዉ ትሕቲኦም ደረጃ ድማ እቶም ሳሊሒን ንብሎም ማለት እዮም። እቶም ሳሊሒን ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም من يعني الرؤية الصالحة يراها الرجل أو ترى له من عاجل بشرى المؤمن أو من عاجل بشرى المؤمن الرؤية الصالحة يراها أو ترى له። ረብል ዓለሚን ከበሽሮ ኣብዚ ቁልጡፍ ብሻረት ክህቦ ረብል ዓለሚን ስብሓነ ወተዓላ እቲ ሳልሕ ኣብዚ ዓለም ያኒ መናም ያኒ ይሪኣ ንሱ ወይ ድማ ትረኣየሉ ካልኦት። ጠይብ፣ እዚኣ ብሻራ ማለት እዩ ነቲ ሙእሚን። እዚ ሙእሚን እዚ ጽቡቕ ዝኣመሰለ ነገራት ክርኢ፣ ከምኡ ድማ ከምቲ ኩሉ ወዲ ሰብ ትምኒት ዘለዎ፣ ኣነስ ንረሱሉላህ ሰለላሁ ዐለይሂ ወሰለም ክሪኦም እደሊ እየ ገለመታት። ጠይብ፣ ዓፊፍ ልሳን ኩን፣ ሕማቕ ትዛረብ ዝኣመሰልካ ሰብ ኣይትኹን፣ ያኒ ኣይትኹን። ለኣኑ ሓሳዊን፣ ያኒ ኣላሚን፣ ያኒ ሰብ ዘባእስን፣ ምሻለካ ከምዚ ነማም፣ ቀታት ገለ ንብሎ ማለት እዩ። ምሻለካ ያኒ ዘረባ ዘቀባብል ገለመታት። እዚ ዝኣመሰለ ምስቶም ሳሊሒን ክኾን ኣይክእልን እዩ። ካብቲ ናብቶም ሳሊሒን ንብሎ ዘለና ዝበሃል መግለፂ ወፂኡ እዚ እዩ። ለኣኑ ሳልሕ ትብሎ ንስኻ፣ እዚ ሳልሕ፣ ንስኻ ካብቶም ሳልሕ ክትከውን ትደሊ፣ ካብቶም ሳሊሒን ኢኻ፣ እዚ ካብቶም ሳሊሒን፣ እንታይ እዩ ሳልሕ? ጠይብ፣ ናይ ረብል ዓለሚን ስብሓነ ወተዓላ መሰል ዘማልአ፣ ከምኡ ድማ ናይ ካልኦት ጎረባብቱ ድዮም፣ ኣዝማዱ ድዮም፣ ኣሕዋቱ ድዮም፣ ስድራ ቤቱ ድዮም፣ ኣዕሩኽቱ ድዮም፣ ናይ ካልኦት ያኒ መሰል ዘማልአ፣ ዳሕራይ እታ ሳልሰይቲ ድማ ናቱ መሰል። طيب، لله عليك حق ولنفسك عليك حق ولأهلك عليك حق فأعط كل ذي حق حقه። ንኩሉ ነናቱ መሰል ኣማልኣሉ ወይ ድማ ሃቦ ክብለና ከሎ ረሱሉላህ ሰለላሁ ዐለይሂ ወሰለም እንታይ ዝርእየና ማለት እዩ? እቶም ሳሊሒን ንብሎም ነዚኣተን ዘማልኡ ሰባት። እዚ እቲ ሳልሕ። ሓደ ሰብ እንድሕር ደኣ ኣብ መንጎ ረብል ዓለሚን ስብሓነ ወተዓላ ጽቡቕ ዓላቃ፣ ያኒ ዓላቃ ዘለዎ እንድሕር ኮይኑ፣ ግን ምስቶም ካልኦት ዓላቃ ጽቡቕ ዘይብሉ እንድሕር ኮይኑ፣ እዚ ካብቶም ሳሊሒን ክኸውን ኣይክእልን እዩ። ኣይኮነን። ሙምኪን ሙእሚን ትብሎ፣ ሙምኪን ባል ትብሎ፣ ግን ሳልሕ ኣይኮነን። ኢለሃላ፣ እዚ ካብቶም ሳልሕ ኣይኮነን። ለኣኑ እቲ ሰላሕ ንባዕሉ ኣብ ናይ ጠባይ ዘመልክት ማለት ስለ ዝኾነ ሲ፣ ጠይብ፣ እዚኣ ናታ ኣላታ ማለት እዩ። ሕጂ ካብቶም ሳሊሒን ንክትከውን ምእንታን ዓፊፍ ልሳን፣ ዝበልዖ ኩሉ ግዜ ጽሩይን ጽፉፍን ክኾን ኣለዎ። ጠይብ፣ ከምኡ ድማ እቲ ናትካ ዘሎ ምስ ካልኦት፣ ያኒ ቅኑዕ ክኾን ኣለዎ። እዚታት ዝኣመሰለ እንድሕር ደኣ ንስኻ ተማልእ እንድሕር ኮንካ፣ ጥንቁቕ እንድሕር ኮንካ፣ እቲ ኩሉ ትሪኦ ወይ መብዛሕትኡ ትሪኦ ካብቲ ሕልሚ ካብቲ ረብል ዓለሚን ስብሓነ ወተዓላ ዝፈትዎ ክኸውን እዩ። ጠይብ፣ ድሕሪ እንታይ መጽእ? ድሕሪ እቲ ሳልሕ ፋስቅ ንብሎ ማለት እዩ። ወይ ድማ መስትውር ልሓል፣ ቅድሚ ፋስቅ ንብሎ መስትውር ልሓል ማለት ሲ፣ ያኒ ኣብ መንጎ መንጎ ዘሎ ፍርቂ ፍርቂ ገለ። እዚ በርዱ ደሓን እዩ ዘሎ፣ ያኒ ሰንከልከል ይብል ገለ ነተን እንታይ ዝባን ከማልአን እዘን ኩለን ክልብላ ዝፀናሕና ግን ደኣ ኸኒ ካብቲ ሰላሕሲ ያኒ ብቀጥታ ኣይወፀን። ድኽመት ደኣ ኣለዎ። ኣብቲ ዓላቃ ናቱ ምስ ረቢ፣ ምስቶም ስድራ ቤቱ፣ ምስቶም ኣዝማዱ፣ ምስቶም ካልኦት ሰባት ገለ ደኣ ኣሎ እምበረይ፣ ጠይብ፣ ኣብ ሕማቕ ዝወድቕ ሰብ ኣይኮነን። ያኒ ካብ ሓራም ዝረሓቐ ሰብ እዩ እዚ። ጠይብ፣ እቲ መበል ራብዓይ እቲ ፋስቕ ንብሎ ማለት እዩ። መን እዩ ፋስቕ? ያኒ ኣው ኣልሙጃህር ብልማዕስያ፣ ነቲ ሕማቕ ነገራት ረቢ ልዓለሚን ዝፀልኦ ሲ ኣግሂዱ ኣብ መንጎ ሕብረተሰብ ያኒ እንታይ ዝበሃል፣ ያኒ ሕንከት ዘይብሉ፣ ሕፍረት ዘይብሉ ኣግሂዱ ያኒ ሰቲ፣ መስተ ኣግሂዱ ሰቲ። ሽጋራ ረቢ ልዓለሚን ስብሓነ ወተዓላ ተልይዎ ንበሎ ሕጂ ብትላ ኣላ ናይ ሽጋራ። ጠይብ ያኺ፣ ፈኢዛ ብቱሊቱም ፈስተትሩ። ንስኻ ብሓደ በላእ ረቢ ልዓለሚን ስብሓነ ወተዓላ ተልይካ ኣሎ እንድሕር ኮይኑ፣ ኸላስ ያኺ፣ እስተትር። ርሓቕ ካብ ሰብ፣ ካብ ሰብ ተኸወል። ምሽ ንስኻ ያኒ እንታይ ዝበሃል ተብሎ፣ ያኒ ሕፍረት የብልካ፣ ገለ መታ ሕንከት የብልካ። እንታይ እትወካ ኣለዚ ማለት እዩ? ኣብ ፍስቅ ወይ ድማ ኣብ ያኒ ሙጃሃራ ብልማዕስያ። ወዚ ረቢ ልዓለሚን ስብሓነ ወተዓላ ኣይፈትዎን ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣደም ሰምሓወይ። ኢሎም፣ ኩሉ፣ ያኒ እንታይ ዝበሃል፣ ኩሉ ወዲ ሰብ ዘንቢ ዝገብር ረቢ ልዓለሚን ስብሓነ ወተዓላ ሓደ እዋን ክቆፍረሉ እዩ፣ ካብዚ ከውፅኦ እዩ። በጀካ ዋሕድ ሓደ ሰብ፣ ኣልሙጃህር ብልማዕስያ። እዚ ቀጨጭ ዘይብሉ ሰብ። ያላ ዝዛረብ። ወኒ ንመን ዶ እብል ኣለኹ፣ ንመን ጉዳእ ኣለኹ፣ እዚ ናተይ እኮ እዩ። ኣነ ከም ድላይ ክገብር እኽእል እየ። ገለ መታ ከም ድላይ ዝገብር፣ ገለ መታ ዝብለካ ከም ድላይ፣ ከም ድላይ፣ ከም ድላይ። እዚ ጠይብ፣ ሙጃህር ብልማዕስያ ፋስቕ ንብሎ ማለት እዩ። ዳሕራይ ድማ ኣሎ እቲ ዘይእስላማይ። ሕጂ እዚኣቶም እዮም እቶም ሰባት ኣብ መናም ገለ ክትሪኦም እንከለኻ፣ እቶም ኣንብያ ናቶም፣ እንታይ ዝበሃል፣ ያኒ ኩሉ ግዜ ቀጥታ ረቢ ልዓለሚን ስብሓነ ወተዓላ ዝደልዮ ካብኣቶምን ዋሒ። እቲ እንድሕሪኦም ዘለዉ ሳሊሒን ረቢ ልዓለሚን ስብሓነ ወተዓላ ከርእዮም እዩ ዘሎ። ሓደ ሓደ ነገራት ስብሓንላህ፣ ያኒ እዚ ኣብ መንጎኦምን ኣብ መንጎ ረቢ ልዓለሚን ስብሓነ ወተዓላ፣ ጠይብ፣ ብሻራ ክህቦም ረቢ ልዓለሚን፣ ያኒ ከም እንታይ ዝበሃል ማለት ከም ህበት ማለት እዩ ካብ ረቢ ልዓለሚን ስብሓነ ወተዓላ። ድሕሪኦም ንዓቶም ክርክቦም ኢሎም ኣብ መገዲ ዘለዉ ድማ እቶም መስቱር ልሓል ንብሎ። እቲ ድሕሪኡ ዝመፅእ ፋስቕ ወይ ድማ ኣልሙጃህር ብልማዕስያ፣ ዳሕራይ እቲ ዘይእስላማይ፣ ዘይኣማኒ። ሕጂ እቲ ዘይኣማንን ምስቲ እንታይ ዝበሃል ክትሪኦ እንከለኻ፣ ምስቲ ናይ፣ ያኒ ምስቲ ሳልሕ ክትሪኦ እንከለኻ፣ ኣንፃር ብረቢ ልዓለሚን ዘይኣምን ሰብ ከመይ ገይሩ ደኣሉ እቲ እንታይ ዝበሃል፣ ያኒ ቀጥታ ኩሉ ግዜ ዝሪኦ ቅኑዕ ንክኸውን ወይ ድማ ንብሻራ ያኒ ዝወሃቦ ክኸውን ኣይከውንን፣ ኣይከውንን እዚ። ስለዚ ሲ ኢላ ስሕት ስሕት ኢሎም እንተዘይኮይኖም ሓደ ሓደ ተፍሲር ዘለዎ ዓይነት ናይ መናም ንሳቶም ዝርእዩ ደኣ ኣሎ እምበረይ፣ ከምቲ ካልእ ሰብ እንታይ ዝበሃል ያኒ ኣይክኾኑን እዮም ንብሎ ማለት እዩ። ባረከላሁ ፊክ ኣቡ ሓኒፋ። ዝመጽእ ዘሎ ክንራኸብ ኢና። በስ ናይ መጨረሻ እንታይ ኣላ? ኣብኣ ከለኻ ኣብ ሓጺር መልሲ ጌርካ ምናልባት፣ ኣብሽር። ሕልሚ ስኒ ብድሕሪ ፈጅር፣ ቅድሚ ፈጅርን ዝበሃል፣ ያኒ ድሕሪ ፈጅሪ ዘሎ ሕልሚ፣ ሕልሚ ኣይኮነን ዝብል እንታይ ሽሙ ከመይ ትርእዮ? ጠይብ፣ እንታይ ይብሉ መስለካ? እቶም ኣብ ያኒ ፍልጠት ናይ በዚታት ዘለዎም፣ እቲ ናይ ድቃስ ናይ ወዲ ሰብ ደረጃታት ኣለዎ። ኣብቲ ፈላማ ዘሎ፣ ኣብተን ያኒ ፍታ ቀዳመይቲ ሰዓት ገለመታት እዚ ሕልሚ ኣይኮነን። ያኒ ተፍሲር ዘለዎ ገለመታት ኣይኮነን። ገና እቲ ሰብ ኣየስተርሓየን ኣሎ። እታ ሩሕ ከምታ ንብላ፣ ጠይብ፣ ወፂኣሲ ገና እንታይ ዝበሃል ርክብ ገለመታት ዘለዋ። ያኒ ምስቲ ሰብ፣ እዚ ኣድቃት ኣሕላም ገለመታት ይበሃል ማለት እዩ። ኣብኡ ሱቕ ኢልካ እንታይ ዝበሃል ዘብል ማለት። ምስ ደቀሰ ኣብ ዓሚቕ ድቃስ ቀቅድሚ ፈጅሪ፣ ጠይብ፣ እዚ እቲ ዝበለፀ። እቲ ዝበለፀ። ከምኡ ድማ እንድሕር ደኣ ሓደ ሰብ ሰጊዱ፣ ተሲኡ፣ ሰጊዱ፣ ኣዝካር ናቱ ገይሩ፣ ገለመታት፣ ዳሕራይ እንድሕር ደኣ ተታኺሱ ድማ፣ እዚ ድማ፣ እዚ እቲ ዝበለፀ እዋን ናይቲ፣ ያኒ ከምቲ ዝበልናዮ ትሕዝቶ ዘለዎ ዓይነት ናይ ያኒ መናም ሕልሚ ኸውን። ድሕሪ ፈጅሪ ኸ? ድሕሪ ፈጅሪ ዋላ ተደቀሰ እዋኒ፣ ዋላ እንድሕር ደኣ ፈጅሪ ሰብ ደቂሱ፣ ተሲኡ፣ ሰጊዱ፣ ጠይብ፣ እንተ ደኣ ደቂሱ፣ እዚ እቲ ሕልሚ ናቱ እውን እንሻላ ተዓላ ሓቀኛ ዝኾነ ሕልሚ ኸውን። ባረከላሁ ፊክ ኣቡ ሓኒፋ። ምናልባት እታ ግዜ ተወዲኣትና ኣላ። እንሻላ ክንምለስ ኢና ካልእ ግዜ። ብጣዕሚ የቐንየለይ ሸኽ ኣቡ ሓኒፋ። እንሻላ ዝመጽእ ዘሎ ግዜ እውን ክትመጻና። ክቡራት ተኸታተልቲ፣ ናይ ሎም መዓልቲ ምስ ኣቡ ሓኒፋ ዝነበረና በዚ ወዲእና ኣለና። ዝመጽእ ዘሎ ሰሙን ሓድሽ ኣርእስቲ ሒዝና ክሳብ ንቐርብ ደሓን ቀንዩ። ኣሰላሙ ዓለይኩም ወረሕመቱላሂ ወበረካቱ።